ክቡራትን ክቡራንን ተኸታተልትና፣ ካብዚ ብምቕጻል ሓጺር ትሕዝቶ መደብ ስፖርት ሒዝና ቀሪብና ኣለና። ሰናይ ምክትታል። ዮሃና፣ እንቋዕ ሓጎሰና። ከበሮ፣ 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 ከበሮ! ኤርትራ እታ ናይ ብሽክለታ ሃገር። ኣብቲ ትማሊ መጋረጅኡ ዝኸፈተ ውድድር ቱር ደ ፍራንስ ዝመሓላለፈሉ ዝነበረ ሰዓታት፣ ጎደናታት ኣስመራ ብጽምዋ ተባሒቱ ጭውጭው ኢሉ ተዓዚብናዮ። እዚ ሰብ ደኣ ናበይ ኣበለ? ምድረ ሰማይ ደበና ኣንጠጥዩ ማይ ጀለም ይብል እኳ ተነበረ፣ ካብ ምንቅስቓስ ዝግድብ ግን ኣይነበረን። ንጎድንኻ ቁሊሕ ምስ እትብል ግን ኣብ ባራት፣ ካፈታት፣ ሬስቶራንትን እክብ ዝበለ ህዝቢ ንዓይንኻ ዝስሕብ ትርኢት ትምልከት። ሓደ ሰብ ኣብ መስኮት ቴሌቪዥኑ ክረአ እንከሎ ድማ ድሙቕ ጨብጨባ ትዕዘብ። መን እዩ እንተበልካ ኸኣ ቢንያም ግርማይ ዝብል መልሲ ይወሃበካ። ኣፍካ መሊእካ ድማ ለካ እንዶ ትብል። ብግሁድ ድማ እታ ብብሽክለታ እተለለየት ሃገር ድሮ ኣብ ዕሙር ደገፍ ቅድድም ናይዚ ውድድር ተረኺባ ኣላ። በዚኣ ድማ ኤርትራ ነተን ብብሽክለታ ዝተጸለላ ተባሂለን ዝጽውዓ ሃገራት ዴንማርክን ኔዘርላንድስን ሓሊፋ እታ ብብሽክለታ ዝተፈለጠት ሃገር ክትበሃል ክኢላ ትርከብ። ታሪኽን መግዛእትን እዩ ንብሽክለታ ናብ ኣፍሪቃ የእትይዎ። እንተኾነ ጂኦግራፍ፣ ኩነታት ኣየር፣ ባህልን ዝኣመሰለ ረቋሒታት ኤርትራውያን ተቐዳደምቲ ብሽክለታ ኣብ መላእ ዓለም ክጎልሑ ኣኽኢልዎም ይርከብ። ወትሩ ሰንበት መላእ ህዝቢ ኣስመራ ተሰሪዑ ነቶም ብቕድሚኡ ዝሓልፉ ተቐዳደምቲ ሆ እናበለ ክዕጅብ ዝተለመደ ነገር እዩ። ምኽንያቱ ቅድድም ብሽክለታ ኣብ ኤርትራ እቲ ዝዓበየ ስፖርት እዩ። በዚ ኸኣ ኤርትራ ኣብ ኣፍሪቃ ቀዳመይቲ፣ ኣብ ዓለም ድማ ምስተን ኣብ ቅድሚት ዝስርዓ ሃገራት ክትከውን በቒዓ ኣላ። ኤርትራን ቅድድም ብሽክለታን ኣብ 1930ታት እዮም ተላልዮም። እቶም ደቀባት ነቲ ናይ ጸዓዱ ውድድር እናረኣዩ ብቕዓቶም ከርእዩ ብሂጎም። ኣብ 1939 ኤርትራውያን ምስ ጸዓዱ ገጢሞም ኣኽሊል ሻምፒዮን ክለብሱ በቒዖም። ኣብ 1960 ኤርትራ እቲ እንኮ ኣብ ኦሎምፒክ ዝተሳተፈ ጸሊም ከተፍሪ በቒዓ። ልዕሊ 80 ዓመት ኣብ ዘቑጸረ ታሪኽ ቅድድም ብሽክለታ ኤርትራ ብዙሕ ድንቂ ዝኾነ ፍጻሜታት ተሰኒዱ እዩ። ኣብ 2015 ዳንኤል ተኽለሃይማኖትን መርሃዊ ቅዱስን ኣብቲ ናይ ዓለምና ቁጽሪ ሓደ ቅድድም ብሽክለታ ዝኾነ ቱር ደ ፍራንስ ምስ ተሳተፉ፣ እቲ ብፍቕሪ ቅድድም ብሽክለታ ዝዓበደ ህዝቢ ኩለንትንኡ ናብ መላእ ዓለም ጎሊሑ ክረአ ክኢሉ። ቢንያም ግርማይ ዕዉት ቀጠልያ ማልያ ቱር ደ ፍራንስ 2024 ምስ ኮነ፣ ኣብ ውሽጥን ወጻእን ዝተራእየ ስምዒት ህዝቢ፣ ንምቕባል ቢንያም ዝተራእየ ናይ ህዝቢ ውሕጅ፣ ኤርትራ ነተን ብብሽክለታ ዝተጸለላ ዝበሃላ ሃገራት ዴንማርክን ኔዘርላንድስን ሓሊፋ፣ እታ ብብሽክለታ ዝዓበደት ሃገር ክትበሃል ክኢላ ኣላ። እዚ ከምዚ ኢሉ እንከሎ፣ ሽዱሽተ ኤርትራውያን ፕሮፌሽናል ተቐዳደምቲ ኣብ ዙር ኲንሻይ ይሳተፉ ኣለዉ። ኣብዚ ኣብ ቻይና ካብ ሎሚ 6 ሓምለ ክሳብ 13 ሓምለ ዝካየድ ውድድር፣ ሄኖክ ምሉእብርሃን፣ መትከል ኢዮብ፣ መርሃዊ ቅዱስ፣ ናትናኤል ብርሃነ፣ ጴጥሮስ መንግስ፣ ኤቨን የማነን ክሳተፉ እዮም። በቲ ጅግንነቱ ዓለም ኣጸሊሉ። ቁጽሪ 7፣ ሮናልዶ ደጊም ብዓለም ንነዊሕ ዓመታት ክዝከር እያ። በሃር ተጻዋታይ ኩዕሶ እግሪ ክርስቲያኖ ሮናልዶ ኣብ ኩዕሶ እግሪ ዘለዎ ጻንሖት ኣብ እዋን ምዝዛሙ ይርከብ። እዚ ማለት ግን ስም ሮናልዶ ኣብ ኩዕሶ ክጠፍእ እዩ ማለት ኣይኮነን። ዓቢ ሮናልዶ ተተሳእነ፣ ሮናልዶ ጁኒየር እውን ንኣቡኡ ከዘኻኽረና እዩ ዝመስል። ሮናልዶ ጁኒየር ኣብዚ ግዜ እዚ ኣብ ስዑዲ ዓረብ ምስ ኣልነስር ኣብ ናይ መንእሰያት ጋንታ ኣብ ምጽዋት እዩ ዝርከብ። ብተወሳኺ እውን ካብ ሃገራዊት ጋንታ ፖርቱጋል ትሕቲ 15 ዓመት ክጻወት ጻውዒት ረኺቡስ ማልያ ሃገሩ ለቢሱ ኣብ ምጽዋት ይርከብ። ንኣሽቱ መንእሰያት ኣብ ናይ መንእሰያት ጋንታ ካብ ዝምልከቶም ዜግነት ንዝደልይዋ ሃገር ወኪሎም ክጻወቱ ይኽእሉ እዮም። ሮናልዶ ጁኒየር ድማ ንስጳኛ፣ ኣሜሪካ፣ ፖርቱጋል ወኪሉ ክጻወት ይኽእል እዩ። ሮናልዶ ጁኒየር ኣሰር ኣቡኡ ተኸቲሉ ብዙሕ ታሪኽ ከጽሕፍ ከም ዝኽእል ልዑል ትጽቢት እዩ ዝግበረሉ። ነዚ ዝተረድኣ ዓበይቲ ክለባት ድማ እዚ ቆልዓ ናብ ካልእ ከይከደ እንከሎ ኣብ ሕቑፈን ንምእታው ላዕልን ታሕትን ኣብ ምባል ይርከባ። ሓንቲ ካብዘን ክለባት ከኣ ሪያል ማድሪድ እያ። ሪያል ማድሪድ እምበኣር ነዚ ወዲ ኮኾብ ኩዕሶ እግሪ ዝኾነ ሮናልዶ ጁኒየር ብወግዒ ናብ ናይ ሪያል ማድሪድ ናይ መንእሰያት ክለብ ጸንቢራቶ ትርከብ። ነዚ ናይ ሮናልዶ ጁኒየር ናብ ማድሪድ ናይ ምምጻእ ዕማም ፕረዚደንት ሪያል ማድሪድ ፍሎረንቲኖ ፔሬዝ እዩ ኣከናዊንዎ ዘሎ። ፔሬዝ ንምጽንባር ሮናልዶ ጁኒየር ናብ ሪያል ማድሪድ መንእሰያት ጋንታ ድምቀት ካልኣይ CR7 ኣብ ሳንቲያጎ በርናቡ ክብል ገሊጽዎ ኣሎ። ጋብርኤል ሄንዝ ናይ ቅድም ተኸላኻላይ ማንቸስተር ዩናይትድ ምስ ኣርሰናል ይጽንበር። ምቑጻር ሄንዝ ተሓጋጋዚ ሚካኤል ኣርቴታ ዝነበረ ካርሎስ ኩስታ ኣብ ዝሓለፈ ሰሙን ኣሰልጣኒ ፓርማ ኮይኑ ብምምዛዙ ዝሰዓበ እዩ። ኣርቴታን ሄንዝን ኣብ 2001 2 ኣብ PSG ደቂ ጋንታ ብምዃን ብሓባር ተጻዊቶም ነይሮም እዮም። ኣርቴታ ኣብ ምጅማር እዚ ወቕቲ ብዛዕባ ኣብ PSG ዘሕለፎ ግዜ ተሓቲቱ ኣብ ዝመለሶ፣ ንዓይ እቶም ካልኦት ኣነቓቓሕቲ ዝነበሩ ፖቸቲኖን ሄንዝን እዮም። እዞም ክልተ ሰባት ወትሩ ኣብ ጎድነይን ብድሕረይን ነይሮም። ኣብ ኩሉ ኣካይዳይን ፕሮፌሽናል ህይወተይን ድማ የማእዝኑኒ ነይሮም። ነቲ ጸወታ ንኽርድኦ ኣነቓቒሖምኒ። ኣነቓቓሕቲ ዝነበሩ ንሳቶም እዮም ክብል ተዛሪቡ። ወዲ 47 ዓመት መሊኡ ዝርከብ ጋብርኤል ሄንዝ ሞያ ምስልጣን ኣብ ላዕለዋይ ዲቪዥን ናይ ሃገሩ ኣርጀንቲና እዩ ፈሊምዎ። እታ ናይ መወዳእታ ከም ኣሰልጣኒ ኮይኑ ዝሰርሓላ ክለብ ድማ ኣብ ሃገሩ እትርከብ ክለብ ነወልስ እትበሃል እያ። ምዛ ክለብ ክሳብ ሕዳር 2023 ንሓደ ዓመት ኣሰልጢኑ እዩ። ሄንዘ ከም ተጻዋታይ ህጡር ታሪኽ እዩ ሰኒዱ ሓሊፉ። ምስ ማንቸስተር ዩናይትድ፣ ሪያል ማድሪድ፣ ማርሴይን ብምዃን ዋንጫ ከልዕል እንከሎ፣ ምስ ሃገራዊት ጋንቱ ብምዃን ድማ ኣብ ኦሎምፒክ 2004 መዳልያ ኦሎምፒክ ክዓትር ዝኸኣለ እዩ። ሄንዘ ኣብዚ ኣርሰናል ንመዳለዊ ዓመት ስፖርት 2025-26 እትገብሮ ጉዕዞ ምስቶም ካብ 2021 ኣብ መሳርዕ ምስልጣን ኣርሰናል ዝጸንሑ ብምጽንባር ዕይኡ ከሰላስል እዩ። ኒኮ ዊልያምስ ምስቲ ኣቦይን ሓወይን ዝብሎ ኢናኪ ዊልያምስ ን10 ዓመታት ክጸንሕ ወሲኑ። ብኣርሰናል ልዑል ተገዳስነት ተገይሩሉ መዓስ ኮን ይመጽእ ኣብ ዝበሃለሉ ግዜ ምስቲ ዓርኩን ኣብ ሃገራዊት ጋንታ መጻወቱን ዝኾነ ላሚን ያማል ክኸውን ስለ ዝመረጸ ኣብዚ ክራማት ናብ ባርሴሎና ከም ዝጽንበር ርጉጽ ተወሲዱ ጸኒሑ። ትማል ግን ሃንደበት ነዚ ሓበሬታ ዝቕይር ዜና ካብ ስጳኛ ተዘርጊሑ። ኒኮ ዊልያምስ ክሳብ 2035 ምስቲ ሓዉ ዝተጻወተላን ንሱ ዝዓበየላን ጋንቱ ኣትለቲክ ቢልባኦ ክጸንሕ ወሲኑ። ነዚ ውሳነ ክወስድ ልዑል ድርኺት ዝፈጠረ ድማ እቲ ኣብ ሜዳን ካብ ሜዳ ወጻእን ኣማእዛኒኡ ምዃኑ ዝንገረሉ ኢናኪ ዊልያምስ ክኸውን ይኽእል ይበሃል ኣሎ። ኢናኪ ካብ ግዜ ቁልዕነቶም ኣትሒዙ ኣማእዛኒ ተራዩ ክጻወት ጀሚሩ። ነቲ ህጻን ዝነበረ ኒኮ ናብ ቦታ ልምምድ ቤት ትምህርቲ ሒዝዎ ይኸይድ። ወለዱ ኣብ ዘይብሉ ግዜ ድማ ነቲ ኒኮ ዘካይዶ ጸወታ ከም ወላዲ ብምዃን ይከታተሎ ነይሩ። ኒኮ ንገዛእ ርእሱ ንኢናኪ ክገልጾ ከሎ ንዓይ ኩሉ ነገረይ እዩ ይብሎ። በዚ ኸኣ ንዕኡ ከም ዓቢ ሓውን ኣቦኡን ገይሩ ክገልጾ ይስማዕ። ብዙሕ ግዜ እውን ኢናኪ ሓዉ ኒኮ ናይ ሕርቃን ስምዒት ከንጸባርቕ እንከሎ ናብ ንቡር ክመልሶ እዩ ዝረአ። ንኣብነት ኣብ ጸወታ ሱፐር ካፕ ኒኮ ማዳሊኡ ኣውጺኡ ብሕርቃን ክኸይድ እንከሎ ኢናኪ ህድእ ኢሉ ብምርዳእ ማዳልያኻ ግበሮ ኢልዎ። ንሱ ድማ ማዳሊኡ ክገብር ተራእዩ እዩ። ኢናኪ ንኒኮ ሓዉ ብንብዓት ክወጽእ እንከሎ ኣተሃዳዲኡ ክመልሶ እውን ተራእዩ እዩ። እዚ ናይ ስፖርት ሰብኣይ ንክኸውን ሓጊዝዎ። ኢናኪ ወትሩ ቀዳመ ሰንበት ኣብ ጎኒ ሓዉ ኮይኑ ክጻወት እንከሎ ሕልምና ጋህዲ ኮይኑ ብምባል ይገልጾ። ኒኮ ብግድኡ እዚ ምርቓይ ብምባል ይገልጽ። ኣሰልጣኒኦም ማርሴሊኖ ንኢናኪ ክገልጾ ከሎ ኢናኪ ንኒኮ ልክዕ ከም ኣቦኡ እዩ ይብሎ። ኢናኪ ንናይ ሓዉ ብቕዓት ክገልጾ ከሎ ኒኮ ብኽልንትንኡ ካባይ ይበልጽ ክብል ብትሕትና ናይ ንሓዉ ተውህቦ የድንቕ። ገደብ ዘይብሉ ደገፍ ኢናኪ እምበኣር እዩ ንኒኮ ኣብ ዓለም ለኻዊ መድረኽ ደሚቑ ክጎልሕ ኣብቂዕዎ ዝርከብ። ናይዞም ክልተ ጋናዊ መበቆል ዘለዎም ኣሕዋት ስምዒት ከኣ ንኣትለቲክ ቢልባኦ ጽቡቕ መንፈስ ፈጢርላ ይርከብ። እዚ ምትእስሳር ከይከውን ድማ እዩ ንኒኮ ጻውዒት ዓበይቲ ክለባት ዓለም ገዲፉ ን10 ዓመት ምስ ኣትለቲኮ ቢልባኦ ክጸንሕ ቀሲብዎ ዝርከብ። ዎከር ናብ በርንለይ ተጸንቢሩ። ብልቓሕ ናብ ጥልያን ኣቕኒዑ ዝጸንሐ ዎከር ምስ በርንለይ ን2 ዓመታት ዘጽንሖ ውዕል ብምፍራም ንማንቸስተር ሲቲ ተሰናቢትዋ እዩ። ዎከር ናብ በርንለይ ምጽንባሩ ኣመልኪቱ ኣብ ዝሃቦ መግለጺ ንስኮት ምስ ተዛረብክዎ ናይ ዝመጽእ ዓመት ውጥኑ ነጊርኒ፣ ጽቡቕ ዕድል እዩ ብምባል ድማ እንሆ ተጸንቢረዮም ኢሉ። ንሱ ወሲኹ ስኮት ኣብ በርንለይ ኣገራሚ ዝኾነ ነገራት ሰሪሑ እዩ። ነዛ ክለብ ናብ ፕሪምየር ሊግ ንኽትምለስ ኣኽኢልዋ፣ ሕጂ ድማ ንቕድሚት ነማዕዱ ኣሎና። ብሓደ ብምዃን ኣብ ዓለም ኣብቲ ዝበለጸ ሊግ ኣብ ዝለዓለ ደረጃ ክንበጽሕ ኢና። ዝሓለፈ ዓመት በርንለይ ኣዝዩ ኣደናቒ ናይ ምክልኻል ክብረ ወሰናት ክትሕዝ ክኢላ እያ። ኣነ ድማ ናብኦም ብምጽንባረይ ተመክሮን ክእለትን ሓዊሰ ኣደናቒት ጋንታ ክንፈጥር ተሃንጥየ ኣለኹ ኢሉ። ክቡራት ተኸታተልትና፣ ንሎሚ ዝሓዝናዮ ተወሰኽቲ ዜናታት ስፖርት ኣብዚ ንፍጽም። ከም ወትሩ ላይክ፣ ሼር ከምኡውን ኮመንት ብምሃብ ርእይቶኹምን ምትብባዕኩምን ክትቡና ንላቦ። ብዝተረፈ ሰላም።